ሰላም ዝኸበርኩም ተኸታተልቲ መደብ እዛ ሰሙን ኣብ ዜና፣ ንሎሚ ዝተዳለወ ሰሙናዊ ዜና እዚ ዝስዕብ እዩ። ሰናይ ምክትታል። ወተሃደራዊ ባጀት ኤርትራ 100 ሚልዮን ዶላር ይሓልፍ። ክፍሊ ጸጥታ ኤርትራ ተኽእሎታት ተቓውሞ ንምዕጋት ተኣኻኺቦም ንዝረኸቦም መንእሰያት ብዝተፈላለየ ጠቐነታት ይኣስር ምህላዉ ተገሊጹ። ኣብ ኲናት ትግራይ 76 ኣትለታት ከም ዝሞቱ ተገሊጹ። መንግስቲ ኢትዮጵያን ህወሓትን ፖለቲካዊ ዘተ ንምክያድ ተሰማሚዖም። ኣብ ኢትዮጵያ ኣብ ክልል ደቡባዊ ምዕራብ ተላባዒ ሕማማት ካብ ምቁጽጻር መንግስቲ ወጻኢ ኮይኑ ይበሃል ኣሎ። ምስሪ ምልዓል እገዳታት ኣጽዋር ሶማል ብሓጎስ ትቕበሎ። ከምኡውን ኣሜሪካ ኣብ ልዕሊ ሰበ ስልጣን ስርዓት ኣልበሽር ነበር እገዳ ተንብር ዝብል ዜናታት ኣዳሊናልኩም ኣለና። ሰናይ ምክትታል። ኤርትራ ኣብዛ ትዛዘም ዘላ ዓመት 2023 ኣስታት 105 ሚልዮን ዶላር ዝግመት ባጀት ንወተሃደራዊ መዓላ ከም ዘፍሰሰት መርበብ ዜና ስታቲስታ ሓቢሩ። እቲ ንዝተፈላለየ ወተሃደራዊ ምንጭታት ብምውካስን ሓበሬታ ብምእካብን ሃገራት ኣብ ምክልኻል ንዘውዕልዎ ባጀት ብዝርዝር ዘቕረበ መርበብ፣ ንኣልጀርያ ንወተሃደራዊ መዓላ ብዘፍሰሰቶ ብዝሒ ገንዘብ ኣብ ኣፍሪቃ ኣብ ቅድሚት ሰሪዕዋ ኣሎ። ኣልጀርያ ኣብ ዓመት 2023 ንምክልኻል ዘውዓለቶ ባጀት ኣስታት 10 ቢልዮን ዶላር እዩ። ኣብ ካልኣይ ደረጃ ተሰሪዓ ዘላ ግብጺ ኣብዛ ዓመት እዚኣ ዝተመዝገበ ወተሃደራዊ ባጀታ 4.4 ቢልዮን ዶላር ክኸውን እንከሎ፣ ብሰንኪ እቲ ኣብ ሰሜን ምስ ትግራይ ዘካየደቶ ኲናት ኣብ ከቢድ ናይ ቁጠባን ፖለቲካን ቅልውላው ተሸሚማ ትርከብ ኢትዮጵያ ግና ናይዚ ዓመት እዚ ወተሃደራዊ ባጀታ ፍርቂ ቢልዮን ዶላር ጥራይ ምንባሩ እዩ ተጠቒሱ ዘሎ። ዕዳኣ ክስረዘላን ትንፋስ መስኩዒ ህጹጽ ፋይናንሳዊ ሓገዝ ክብርከተላን ትሓትት ዘላ ኢትዮጵያ፣ ኣብዚ ዓመት እዚ ንወተሃደራዊ መዓላ ዘውጽኣቶ ብዝሒ ገንዘብ ኣብ ኣፍሪቃ መበል 13 ደረጃ ኣትሒዝዋ ኣሎ። ካብ ሳልሳይ ክሳብ ታሽዓይ ተሰሪዐን ዘለዋ ሃገራት ድማ ሊብያ፣ ናይጀርያ፣ ደቡብ ኣፍሪቃ፣ ኬንያ፣ ቱኒዝያን ኣንጎላን ይርከበን። ንእሽቶ ሃገርን ውሑድ ብዝሒ ህዝብን ዘለዋ ኤርትራ፣ ምስዘን ዓበይቲ ሃገራት ኣፍሪቃ ተወዳዲራ፣ ኲናት ኣብ ዘይነበሮ ዓመት 2023 ወተሃደራዊ ወጻኢታታ ልዕሊ 100 ሚልዮን ዶላር ሓሊፉ ኣብ መበል 23 ደረጃ ተሰሪዓ ኣላ። ኣብ ኤርትራ ስሩዕን ብባይቶ ዝጸድቕን ባጀት ስለ ዘየለ፣ ንወተሃደራዊ ይኹን ካልእ ጉዳያት ዝወጽእ ብዝሒ ገንዘብ ዘይፍሉጥን ግሉጽነትን ተሓታትነትን ዘይብሉን ምዃኑ እዩ ዝውቀስ። ክፍሊ ጸጥታ ኤርትራ ኣብ ወጻኢ ሃገራት ዝካየድ ዘሎ ጎነጽ ዝተሓወሶ ተቓውሞታት ኣብ ውሽጢ ሃገር ተኽእሎታት ፖለቲካዊ ምንቅስቓሳት ከየለዓዕል ብምስጋእ ጽኑዕ ምክትታል የካይድ ምህላዉ ሬድዮ ኤረና ንምንጭታት ኣስመራ ብምጥቃስ ሓቢራ። ብመሰረት እቶም ምንጭታት ዝሃብዎ ሓበሬታ፣ ኣባላት ጸጥታ ተኽእሎታት ዝተወደበ ፖለቲካዊ ምንቅስቓሳት ንምዕጋት ተኣኻኺቦም ንዝተረኽቡ መንእሰያት ብዝተፈላለየ ጠቐነታት ይኣስርዎም ኣለዉ። ሓያሎ ካብቶም ኣብ ዝሓለፈ ክልተ ኣዋርሕ ዝተኣስሩ መንእሰያት ብግብረ ሰዶማውነት ከም ዝተጠቀኑ እውን እቲ ሓበሬታ የመልክት። ኣብ መንጎ ፈደራላዊ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን ካብ ሕዳር 2020 ክሳብ ሕዳር 2022 ንክልተ ዓመታት ኣብ ዝተኻየደ ደማዊ ውግእ 76 ኣትለታት ከም ዝሞቱ ንፕረዚደንት ፌደሬሽን ኣትለቲክስ ትግራይ ብምጥቃስ ቢቢሲ ሓቢሩ። ንመጻኢ ናይዛ ሃገር ዝውክሉ ብሉጻት ኣትለታት ኣብቲ ኲናት ሃሊቖም ዝበለ ፕረዚደንት ፌደሬሽን ትግራይ ኪዳነ ተኽለሃይማኖት፣ ብዘይክኦም ክልተ ኣሰልጠንትን ክልተ ሓለፍትን እውን ኣብቲ ኲናት ህይወቶም ከም ዝሰኣኑ ብሓዘን ገሊጹ። መብዛሕትኦም ካብቶም ኣትለታት ኣብ ሃገራዊ፣ ዞባውን ኣህጉራውን ውድድራት ዝሳተፉ ብሩህ ተስፋ ዝነበሮም መንእሰያት ምንባሮም ብምግላጽ ከኣ፣ ገለ ካብኣቶም ኣብቲ ዕጥቃዊ ግጥም ተጸንቢሮም ክኾኑ ከም ዝኽእሉ፣ መብዛሕትኦም ግን ግዳያት ሞት ዝኾኑ በርገስ ምንባሮም ገሊጹ። እዞም ሕጂ ንኢትዮጵያ ኣብ ኣህጉራዊ ውድድራት ዝውክልዋ ዘለዉ ኣትለታት እንተ ደኣ ርኢኻዮም፣ ቅድሚ እቲ ኲናት ካብ ትግራይ ዝወጹ መንእሰያት እዮም። ትግራይ ተስፋ ዝነበሮም ንፉዓት ኣትለታት ነይሮማ እዮም። እቶም ዝበለጸ ዕቑር ብቕዓት ዝነበሮም ግን ከሲርናዮም ኢና ክብል ኣቶ ኪዳነ ተኽለሃይማኖት ብምስትንታን ኣብሪሁ። ማዕረ ማዕረ ምንቁልቋል ስፖርታዊ ንጥፈታት ዳርጋ ኩሎም መሳለጥያታትን ትሕተ ቅርጽን ስፖርት ትግራይ ከም ዝዓነዉ ብምምልካት ከኣ፣ ማእከል ኣትለቲክስ ማይጨው 30 ሚልዮን ብር ዝግመት ጉድኣት ከም ዝወረዶ ብኣብነት ኣረዲኡ። ናይ 10,000 ሜትሮ ቻምፕዮን ዓለም ኣትለት ጉዳፍ ጸጋይን ቅድሚኣ ቻምፕዮን ዝነበረት ኣትለት ለተሰንበት ግደይን ገለ ካብቶም ንኢትዮጵያ ኣብ ዓለማዊ መድረኽ ዝውክልዋ ዘለዉ ተጋሩ እየን። ፈደራላዊ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን ንስምምዕ ፕሪቶርያ ብዝምልከት ንዝለዓሉ ዘለዉ ሽግራት ንምፍታሕ ዘኽእል ፖለቲካዊ ዘተ ካብ ክልተ ኣዋርሕ ኣብ ዘይነውሕ ግዜ ከካይዱ ከም ዝተሰማምዑ ቤት ምኽሪ ሰላምን ጸጥታን ኣፍሪቃዊ ሕብረት ኣፍሊጡ። ክልቲኦም ወገናት ኣብ ስምምዕ ዝበጽሑ ኣኼባ ሓበራዊ ኮሚቴ ናይቲ ብኣፍሪቃዊ ሕብረት ዝቖመ ንኣፈጻጽማ ምርግጋጽን ተመኣዛዝነትን ናይቲ ስምምዕ ዝከታተል ተልእኾ ኣብ ዝተኻየደሉ እዋን እዩ። ኣብቲ ብዓርቢ 1 ታሕሳስ ኣብ ኣዲስ ኣበባ ዝተኻየደ ኣኼባ ሓባራዊ ኮሚቴ ንስምምዕ ፕሪቶርያ ብዝምልከት ንዝለዓሉ ዘለዉ ሽግራት ንምፍታሕ ፖለቲካዊ ዘተ ምክያድ ኣድላዪ ምዃኑ ክልቲኦም ወገናት ከም ዝተረዳድኡ፣ ነዚ ኸኣ ቅሩብነቶም ከም ዘረጋገጹ መግለጺ ኣፍሪቃዊ ሕብረት ኣረዲኡ። ብተወሳኺ ብዛዕባ ስትራተጂካዊ ጉዳያት ሓሳባቶም ዝገልጹሉ ናይ ምይይጥ መድረኽ ላዕለዋይ ፓነል ኣፍሪቃዊ ሕብረት ብዘሳትፍ መልክዑ ንምጽዋዕ ከም ዝተሰማምዑ እቲ ሓበሬታ ነጺሩ። እዚ ምይይጥ እዚ እውን ብዝተኻእለ መጠን ኣብ ውሽጢ ክልተ ኣዋርሕ ንምክያድ ተረዳዲኦም ከም ዝወሰኑ ድማ እቲ መግለጺ ተወሳኺ ኣፊሙ። ኣብቲ ኣጋጣሚ ናይቲ ብኣፍሪቃዊ ሕብረት ዝቖመ ንኣፈጻጽማ ምርግጋጽን ተመኣዛዝነትን ናይቲ ስምምዕ ዝከታተል ተልእኾ ናይ ስራሕ ዕድመ ንሓደ ዓመት ማለት ክሳብ ታሕሳስ 2024 ተናዊሑ ኣሎ። ኣብቲ ኣኼባ ፕሬዚደንት ናይጀርያ ነበር ኦሊሰጎን ኦባሳንጆ፣ ፕሬዚደንት ሪፓብሊክ ኬንያ ነበር ኡሁሩ ኬንያታ፣ ናይ ደቡብ ኣፍሪቃ ምክትል ፕሬዚደንት ነበር ፑምዚሌ ንጋካን ካልኦት ላዕለዎት ሰብ መዚ ናይቲ ሕብረትን ተረኺቦም ነይሮም። ነቲ ናይ ስራሕ ዕድሚኡ ዝተናውሐ ብኣፍሪቃዊ ሕብረት ዝቖመ ንኣፈጻጽማ ምርግጋጽን ተመኣዛዝነትን ናይቲ ስምምዕ ዝከታተል ተልእኾ ድማ 1 ሚልዮን ዶላር ክፍነወሉ ተፈቒዱ ኣሎ። ኣብ ኢትዮጵያ ክልል ደቡባዊ ምዕራብ ዘስፋሕፍሕ ዘሎ ተላባዒ ሕማማት ካብ ምቁጽጻር መንግስቲ ወጻኢ ኮይኑ ምህላዉ ተገሊጹ። ዘ ሪፖርተር ናይ ኢትዮጵያ ንመግለጺ መንግስቲ ናይቲ ሓድሽ ዝቖመ ክልል ብምጥቃስ ኣብ ዘቕረቦ ዜና፣ ብሰንኪ እቲ ካብ ምቁጽጻር ወጻኢ ኮይኑ ዘሎ ከም ዓሶ፣ ንፍዮ፣ ሸሮኽን ብጾታዊ ርክብ ዝመሓላለፉ ሕማማትን ሓያሎ ሰባት ከም ዝሞቱ ኣስሚሩሉ። ሆስፒታላት እኹል መድሃኒታት ይኹን ናውቲ ሕክምና ከም ዘይብለን ዘመልከተ መንግስቲ ናይቲ ክልል፣ ኣብ ዞባኦም ጥራይ ብሰንኪ ንፍዮ ተወጺዖም ናብ ማእከል ሕክምና ዝመጹ 11 ቆልዑ ከም ዝሞቱ ኣፍሊጡ። ብዓሶ ተታሒዞም ናብ ሆስፒታል ካብ ዝመጹ ድማ 40 ምሟቶም እቲ ሓበሬታ ብተወሳኺ ኣገንዚቡ። እዚ ኣሃዝ እዚ ነቶም ኣብ ሆስፒታላት ወይ ማእከላት ጥዕና ከይበጽሑ ዝሞቱ ዘለዉ ሰባት ኣየጠቓልልን እዩ። ኣብ ዞባ ኦሞ ዝርከብ መባእታዊ ሆስፒታል መዓልታዊ ብተመሳሳሊ ሕማማት ዝተጠቕዑ ኣስታት 30 ሰባት ይቕበል እኳ እንተሎ፣ ኣገልግሎት ሕክምና ክህቦም ግና ዓቕሚ ከም ዝሓጽሮ እዩ እቲ ሓበሬታ ዝጠቅስ። እቲ ሆስፒታል ን33 ተኣለይቲ ሕሙማት ጥራይ ከደቅስ ዝኽእል ዓራውቲ ከም ዘለዎ፣ እቲ ዝግባእ ቁጽሪ ግና ልዕሊ 300 ምዃኑ ዘ ሪፖርተር የመልክት። ኣብ ኢትዮጵያ ሕማም ሸሮኾ ናብ ሓያሎ ክልላት እታ ሃገር የስፋሕፍሕ ምህላውን ዛጊት ኣማኢት ሰባት ከም ዝቐተለን እዩ ዝሕበር ዘሎ። ባይቶ ጸጥታ ውድብ ሕቡራት ሃገራት ነቲ ኣብ ልዕሊ ሶማል ንዓሰርተታት ዓመታት ኣጽኒሕዎ ዝጸንሐ ናይ ኣጽዋር ማዕቀብ ምልዓሉ ምስሪ ብሓጎስ ከም ትቕበሎ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። ሚኒስትሪ ጉዳያት ወጻኢ ምስሪ ኣብ መግለጺኡ፣ ምልዓል ናይቲ እገዳ ንጸጥታ ናይታ ንልዕሊ 30 ዓመት ብዕግርግር ክትሕመስ ዝጸንሐት ሶማል ብዝለዓለ ደረጃ ከም ዘዕዝዞ ብምምልካት፣ ድሕሪ ደጊም ሶማል ካብ መዋእል ናይ ሕንፍሽፍሽ ወጺኣ ሃገራዊ ድሕነታን ጸጥታኣን ባዕላ ክትውስን እያ ኢሉ። ፈደራላዊ መንግስቲ ሶማል ንዕጡቕ ጉጅለ ኣልሸባብ ብኣድማዕነት ዝገጥም ዘይድፈር ሃገራዊ ሰራዊት ንምህናጽ ኣብ ዘካይዶ ዘሎ ጻዕሪ ካይሮ ክትደጋገፍ ምዃና ዘረጋገጸ እቲ መግለጺ፣ ምልዓል ናይቲ ውሳኔ ሶማል ወሳኒ ዝኾነ ዝተራቐቐ ወተሃደራዊ ኣጽዋር ክትሽምት ዘኽእላ ምዃኑ ኣነጺሩ። ደገፍ ምስሪ ኣብ ጸጥታ ምርግጋእን ዞባ ቀርኒ ኣፍሪቃ ኣወንታዊ ጽልዋ ከም ዝህልዎ ግምት ተዋሂብዎ ከም ዘሎ ዝኣንፈተ መግለጺ ሚኒስትሪ ጉዳያት ወጻኢ፣ ሶማል ንልዕሊ 20 ዓመታት ሓያል ጥሩፍነት ክትዋጋእ ምጽንሓ ኣዘኻኺሩ። ኣብ መወዳእታ 2024 መብዛሕትኦም ኣብታ ሃገር ዝርከቡ ዓቀብቲ ሰላም ተልእኾኦም ንሃገራዊ ሰራዊት ሶማል ኣረኪቦም ክወጹ ትጽቢት ይግበር። ድሮ እውን መሰጋገሪ ተልእኾ ሕብረት ኣፍሪቃ ኣብ ሶማል ካብ ዝሓለፈ ወርሒ ሰነ ኣትሒዙ ዘገምታዊ ምውጻእ ሰራዊቱ ካብታ ሃገር ጀሚሩ ይርከብ። ኣብ 1992 ወተሃደራዊ መራሒ ሶማል ስያድ ባረ ካብ ስልጣን ካብ ዝእለ ጀሚራ፣ ሶማል ኣጽዋር ከይትሽምት ኣብ ትሕቲ እገዳ ሕቡራት ሃገራት ዝጸንሐት ኮይና፣ ብዓርቢ 1 ታሕሳስ እዩ ቤት ምኽሪ ጸጥታ ብውሳኔ 27-14 ነቲ ማዕቀብ ኣልዒልዎ። ኣሜሪካ ኣብ ልዕሊ ሰለስተ ሰበ ስልጣን ስርዓት ኣልበሽር ነበር እገዳ ከም ዘንበረት ሱዳን ትሪቢዩን ሓቢሩ። እቶም ሰበ ስልጣናት ነበር ሚኒስተር ጉዳያት ወጻእን ዳይሬክተር ቤት ጽሕፈት ፕረዚደንት ነበር ስርዓት ኣልበሽር ጣሃ ዑስማን ኣሕመድ ኣል ሑሴን ጣሃ፣ ከምኡውን ዳይሬክተራት ሃገራዊ ኣገልግሎት ስለያን ጸጥታን ናይቲ ስርዓት ዝነበሩ ሰላሕ ዓብደላ መሓመድ ሰላሕ፣ ሰላሕ ጎሽን መሓመድ ኤታ ኤል ሙሳ ዓባስ ወይ ኤል ሙላን እዮም። ኣል ሑሴን ምስ ዞባዊ ሓይልታት ብምውህሃድ ነቲ ብግህሰት ሰብኣዊ መሰላት ዝኽሰስ ፈጣን ሓይልታት ብምድጋፍ፣ ሰላሕ ጎሽ ነቲ ብሲቪል ዝምራሕ ዝነበረ መሰጋገሪ መንግስቲ ንምውዳቕ ገይርዎ ብዝተባህለ ውዲት፣ ኤል ሙላ ድማ ንስርዓት ኣልበሽር ናብ ስልጣን ንምምላስ ይሰርሕ ነይሩ ብዝብል ክሲ እዮም ተኣጊዶም። በቲ እገዳ ኣብ ኣሜሪካን ኣሜሪካ ኣብ ትቆጻጸሮ ከባቢታትን ዝርከብ ውልቃዊ ሃብትን ንብረትን ናይዞም ሰበ ስልጣናት ክድስክል እዩ። ምክትል ጸሓፊ ግብረ ሽበራን ፋይናንስያዊ ስለያን ሕቡራት መንግስታት ኣሜሪካ ብራያን ኔልሰን፣ ኣሜሪካ ኣብ ልዕሊ እቶም ሱዳን ናብ ዲሞክራስያዊ መጻኢ ከይትሰጋገር ዝዕንቅፉ ስጉምቲ ክትወስድ እያ ክብል ገሊጹ ኣሎ። ዝኸበርኩም ተኸታተልቲ፣ ስለ ምክትታልኩም እንዳመስገና፣ ናብዚ ቻነል ሳብስክራይብ ክትገብሩን ርእይቶታትኩም ከተቐምጡን ብትሕትና ንዕድመኩም።